ዕዙዝ ሰላምታ ነብጻሕኩም ዝኸበርኩም ተዓዘብቲ፣ ከመይ ተምስዩ? ንሎሚ ዓርቢ 21 ግንቦት ዝተዳለወ ዜናዊ መሰናዶ ንፍልም ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። መራሕቲ ስዊዘርላንድ፣ ሽወደን፣ ቱርኪን ፈረንሳን ናይ ዮሃና መልእኽቲ ሰዲዶም። በዓል ናጽነት ኣብ ዞባታት ሰሜናዊ ቀይሕ ባሕርን ጋሽ ባርካን ብዋዕዋዕ መንፈስ ተጸንቢሉ። ኣብ ንኡስ ዞባ ተሰነይ ኣብ ትሕተ ቅርጺ ሕርሻ ውጽኢታዊ ወፍሪ ተገይሩ። እስራኤልን ፍልስጤማዊ ምንቅስቓስ ሓማስን ምቁራጽ ተኹሲ ክገብሩ ተሰማሚዖም። ኣብ ኣውስትራልያ ክሊማዊ ለውጢ ንምግታእ ቅልጡፍ ስጉምቲ ክውሰድ ዝጽውዕ ሰላማዊ ሰልፊ ተኻይዱ። ኣብ ኣሜሪካን ስፓኛን ዝተኸስተ ሓደጋታት ባርዕ መሮር ኣከባብያውን ንዋታውን ዕንወት ኣውሪዱ። ኣብ ዝርዝራቱ፣ ፕሬዚደንት ፌደሬሽን ስዊዝ ጉይ ፓርመሊን፣ ንጉስ ሽወደን ካርል ጉስታፍ፣ ፕሬዚደንት ሪፐብሊክ ቱርኪ ረሲፕ ጠይብ ኤርዶጋን፣ ከምኡውን ፕሬዚደንት ሪፐብሊክ ፈረንሳ ኢማኑኤል ማክሮን ብምኽንያት ጽምብል መበል 30 ዓመት ናጽነት ናብ መንግስትን ህዝብን ኤርትራ ናይ ዮሃና መልእኽቲ ሰዲዶም። ብስም መንግስታቶምን ህዝብታቶምን ከምኡውን ብስሞም ኣብ ዝሰደድዎ መልእኽቲ፣ እቶም መራሕቲ ኣብዛ ዕዝዝቲ ዕለት ናጽነት ሃገርኩም ዮሃናና ይብጻሕኩም ድሕሪ ምባል፣ ዝምድና ሃገራቶም ምስ ኤርትራ ናብ ሓድሽ ምዕራፍ ንምስግጋር ዘለዎም ድሌትን ድልውነትን ኣረጋጊጾም። ፕሬዚደንት ፌደሬሽን ስዊዝ ጉይ ፓርመሊን ብተወሳኺ፣ ቀንዲ ኣህጉራዊ ብድሆታት ንምግጣም ኣብ ሓድሕድ ምትእምማን ዝተሰረተ ጽቡቕ ክልቲኣዊ ዝምድና ምህላው ኣገዳስነቱ ዕዙዝ ምዃኑ ምጥቃስ፣ ኣብ መጻኢ ኣብ መንጎ ኤርትራን ስዊዘርላንድን ውጽኢታዊ ምትሕብባር ክህሉ ዘለዎ ሰናይ ምንዮት ገሊጹ። ፕሬዚደንት ፈረንሳ ኢማኑኤል ማክሮን ብወገኑ፣ ኣብዚ ናይ ለበዳ ኮቪድ-19 ከቢድ እዋን ዝግበር ምትሕብባር ንኣህጉራዊ ሰላምን ርግኣትን ኣገዳሲ ምዃኑ ምጥቃስ፣ ምስ ህሉው ኩነታት ቀርኒ ኣፍሪቃ ሃገሩ ዝምድናኣ ምስ ኤርትራ ንምድልዳልን ንምዕሟቕን ዘለዋ ባህጊ ኣነጺሩ። በዓል ናጽነት ኣብ ዞባታት ሰሜናዊ ቀይሕ ባሕርን ጋሽ ባርካን ትማሊ 20 ግንቦት ብውዕዉዕ መንፈስ ከም እተጸንበለ ከካብ ቦትኡ ዝበጽሓና ሓበሬታ ነጺሩ። ንጸብጻብ ወኪላት ኤረና መሓሪ በላይን ኣካል መብራህቱን ሻም ተወልደ ከቕርቦ እዩ። ዝኽሪ መበል 30 ዓመት በዓል ናጽነት ብደረጃ ዞባ ሰሜናዊ ቀይሕ ባሕሪ ብ20 ግንቦት ኣብ ባጽዕ ብውዕዉዕ መንፈስ ተጸንቢሉ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዘስምዓቶ ቃል፣ ኣብ ዝሓለፈ 30 ናይ ናጽነት ዓመታት ምስ ኩሉ ዘጋጠመ ከቢድ ብድሆታት ብውህደት መንግስቲ፣ ህዝብን ሓይልታት ምክልኻልን ኣብ ኩሉ መዳያት ብቐሊል ዘይግመት ገስጋስ ከም እተመዝገበ ገሊጻ። ኣብ ዞባ ሰሜናዊ ቀይሕ ባሕሪ ብፍላይ ማሕበራዊ ፍትሒ ንምንጋስ ንዝተጀመረ ዕማም ንቕድሚት ዝደፍእ ድልዱል መሰረት ተነጺፉ ከም ዘሎ ዝሓበረት ወይዘሮ ኣስመረት፣ ኣብ ምሕያል ኣካዳሚያውን ሞያውን ዓቕሚ ዜጋታት ብፍላይ ድማ መንእሰያት ዝግበር ዘሎ ወፍሪ ኣብ መጻኢ ብዝሓየለ ከም ዝድፍኣሉ ኣነጺራ። ኣደ መንበር ኣወሃሃዲ ሽማግለ በዓላት ዞባ ወይዘሮ ዘይነብ ዑመር ብወገና፣ ነቲ ጽምብል ንምምዕራግ ኣበርክቶ ንዝገበሩ ኣካላት ብምምስጋን፣ ናጽነት ንምርግጋጽን ንምዕቃብን ዝተኸፍለ መስዋእቲ ብልምዓት ንኽድበስ፣ ነፍሲ ወከፍ ዜጋ ንቑሕ ኣበርክቶኡን ተሳትፎኡን ከዕዝዝ ተላብያ። እዚ ከምዚ ኢሉ እንከሎ፣ ኣብ ዞባ ጋሽ ባርካ እውን እቲ በዓል ብደረጃ ዞባ ብ20 ግንቦት ኣብ ከተማ ባረንቱ ብልዑል ማዕርግ ተጸንቢሉ። ኣመሓዳሪ ዞባ ኣምባሳደር ማሕሙድ ዓሊ ሕሩይ ኣብ ዝሃቦ ቃል፣ ናይ ሎሚ ዓመት በዓል ናጽነት ኣብ ዝሓለፈ 30 ዓመት ንዘጋጠመና እዉጅን ዘይእዉጅን ውዲታት ብልዑል ንቕሓትን ተሪር ሓድነትን መኪትናን ስዒርናን ኣብ ትስፉው መድረኽ ኣብ ዝኣተናሉ ይጽንበል ምህላዉ ጠቒሱ፣ ንዳግማይ መስተንክር ዳግማይ ቃልስና እንሐድሰሉ ኣጋጣሚ እዩ ክብል ገሊጹ። ኣቦ ወንበር ኣወሃሃዲ ሽማግለ በዓላት ዞባ ኣቶ እድሪስ ሳልሕ ድማ፣ እቲ በዓል ብደረጃ ዞባን ንኡስ ዞባታትን ብድምቀት ንኽጽንበል ንዝጸዓሩ ድሕሪ ምምስጋን፣ ናይ ሎሚ ዘበን ጽምብል ምስ ቅጥዕታት ምክልኻል ኮቪድ-19 ብቕርጡው ግን ከኣ ክብርን ርዝነትን ናጽነትና ብዘንጸባርቕ መልክዕ ብምብዓሉ መርኣያ ረዚን ክብርታት ህዝቢ ኤርትራ ምዃኑ ኣብሪሁ። ክልቲኡ ጽምብላት ብባህላውን ስነ ጥበባውን መሰናድኦታት ደሚቑ ምንባሩ ወኪላት ኤሪና ሓቢሮም። ኤርትራ ኣብ ምስማር ሸቶታት ሚለንየም ዓበይቲ ዓወታት ከም እተጓናጸፈት ዝዝከር እዩ። ነዚ እወታዊ ገስጋስ ኣብ ሸቶታት ዘላቒ ልምዓት ክትደግሞ ትሰርሕ ከም ዘላ ድማ ሚኒስትሪ ጥዕና ገሊጹ ኣሎ። ጋዜጠኛ ዳናይት ገብረህይወት መልክዕ ዜናዊ ጸብጻብ ዘዳለወቶ ትሕዝቶ ይስዕብ። ኤርትራ ኣብ ምስማር ሸቶታት ሚልዮንዩም ዝተጓናጸፈቶ ዓበይቲ ዓወታት፣ ኣብ ሸቶታት ዘላቒ ልምዓት ክትደግሞ ትሰርሕ ከም ዘላ ሚኒስትሪ ጥዕና ሓቢሩ። ኣብቲ ሚኒስትሪ ዳይሬክተር ፖሊስን ውጥንን ኣቶ ተወልደ ዮሃንስ ንኤሪና ኣብ ዝሃቦ ሓበሬታ፣ ሸቶታት ዘላቒ ልምዓት መቐጸልታ ሸቶታት ሚልዮንዩም ኮይኖም፣ ህዝብታት ዓለም ብሰላምን ምትሕግጋዝን ኣብ ጎደና ምዕባለ ዝምርሽሉ ኩነት ንምፍጣር ዝዓለሙ ኣህጉራዊ ኣጀንዳ ከም ዝኾኑ ብምጥቃስ፣ ውህደትን ህላወ ዘወሃህድ ኣካልን ንዓወቶም ኣገዳሲ ከም ዝኾነ ኣብሪሁ። ንሸቶታት ሚለንዩም ኩላህና ከም ንፈልጦ፣ ካብ 2000 ክሳብ 2015 ዝተተግበረ ሸውዓተ፣ ሸሞንተ ዕላማታት ዝነበርዎ እዩ። ሕጂ ኣብዚ ሸቶታት ናይ ሚለንዩም ኤርትራ ኩላህና ከም ንፈልጦ፣ ብፍላይ ሸቶ ሚለንዩም ኣርባዕተ፣ ሓሙሽተ፣ ሽዱሽተ ንጥዕና ዝምልከቱ ማለት እዩ፣ ጽቡቕ ዓወታት እዩ ተመዝጊቡ። እዚ ኸኣ ከም ኣካል ናይቲ ኣብ 30 ዓመት ዝተኻየደ ጻዕሪን ዝተመዝገበ ዓወታትን ዝጥቀስ ይከኣል። ሸቶታት ሚለንዩም ካልኦት ሸቶታት ወሲኽካ ሸቶታት ዘላቒ ምዕባለ መጺኦም ማለት እዩ። ሚኒስትሪ ጥዕና ነዞም ሸቶታት ንምዕዋት ነቲ ኣቐዲሙ ኣውጺእዎ ዝጸንሐ ፖሊስን መምርሒታትን ምስቶም ሸቶታት ብዝሳነ መንገዲ ዳግማይ ከም ዝኸለሶን ምትዕርራይ ከም ዝገበረሉን ዝገለጸ ኣቶ ተወልደ፣ ከም ውጽኢቱ ኣብ መቓን መሰረታዊ ክንክን ጥዕና፣ ምርግጋጽ ኣድማሳዊ ሸፈነ ጥዕናን ምሕያል ስርዓተ ጥዕናን ሓጋዚ መርሓ ጎደና ተዳልዩ ይስርሓሉ ከም ዘሎ ገሊጹ። ካብ 2017 ክሳብ 2021 ዝኸይድ ስትራተጂያዊ ውጥን ኣዳሊና። እዚ ስትራተጂያዊ ውጥን ሕጂ ነቲ ሸቶታት ዘላቒ ምዕባለ ንምትርጓም ወይ ኣብ ግብሪ ንምውዓል ዝሕግዘና ኣሰራርሓ ወይ መርሓ ጎደና ኢልና ኢና ኣምጺእናዮ ማለት እዩ። ሕጂ እዚ ኣብ ትግባረ ምስ ከድና፣ ሓደ ዓመት ኣብ ጉዕዞ ናይ ትግባረ ናይዚ ስትራተጂያዊ ውጥን እዚ ምስ ከድና፣ እቲ ትግባረ ዝያዳ ንኽቀላጠፍ፣ ኣድማዒ ንክኸውን፣ እንደገና ክንክልሶ ኣለና ኢልና፣ ምስ ዓለማዊ ጥዕና ዞባ ኣፍሪቃ ተሰማሚዕና፣ ሓደ ጉጅለ ናይ ክኢላታት ኣብ ኤርትራ ከም ዝመጹ ጌርና፣ ሰፊሕ ዝኾነ ዳህሳሳዊ መጽናዕቲ ጌርና፣ ናይ ተግበሪ መርሓ ጎደና እንደገና ኣዳሊና ማለት እዩ። እሱ ጥራይ ዘይኮነ፣ እቲ ካብ 2010 ኣትሒዙ ክስርሓሉ ዝጸንሐ ፖሊሲና እውን ምስዚ ሓድሽ ዝተፈጥረ ኩነታት፣ ዓለማዊ ኩነታት ንምትዕርራይ ብዝብል ሓሳብ፣ እንደገና ካብ 2021 ክሳብ 2030 ዝኸይድ ሓድሽ ፖሊሲ ኣዳሊና ንሰርሕ ኣለና ማለት እዩ። ኣብ 1991፣ 1000 ካብ 100,000 ዝነበረ መጠን ሞት ኣዴታት ኣብ እዋን ወሊድ ናብ 485፣ 117 ካብ 1000 ዝነበረ መጠን ሞት ዕሸላት ናብ 44፣ ከምኡውን 151 ካብ 1000 ዝነበረ ሞት ትሕቲ 1 ዓመት ናብ 33 ክወርድ እንከሎ፣ ኣገልግሎት ቅድሚ ሕርሲ 95 ሚእታዊት፣ ሸፈነ ክታበት ከኣ 94 ሚእታዊት ከም ዝበጽሐ ኣቶ ተወልደ ብተወሳኺ ኣረዲኡ። ብመሰረት እዚ ዝተገልጸ፣ ኣብ መጀመርታ 1990ታት ምጣኔ ሞት ኣዴታት ካብ ኣስታት 100,000 1000 ዝነበረ፣ ኣብ 2016 ኣብ ዝተገብረ መጽናዕቲ፣ እቲ ቁጽሪ ናብ 485 ወሪዱ ኣሎ። እቲ ክብጻሕ ዝድለ ታርጌት 346 እዩ። ምጣኔ ሞት ዕሸላት ትሕቲ 1 ዓመት፣ እዚ ብሰማያዊ መስመር ምልክት ተገይሩሉ ዘሎ፣ ካብ ኣስታት 1000 ቆልዑት ኣብ መጀመርታ 90ታት እዚ ዝኣክል መጠን ሞት ቆልዑ የጋጥም ነይሩ። እቲ ቁጽሪ ሕጂ ናብ 33 ወሪዱ ኣሎ። እዚ ኣብ 2016 ኣብ ዝተገብረ መጽናዕቲ እዩ። ምጣኔ ሞት ህጻናት ትሕቲ 5 ዓመት ድማ፣ እዚ ብቀይሕ መስመር ተገይሩ ዘሎ፣ ካብ ኣስታት 1000 ቆልዑት 117 ቆልዑት ብሞት ይፍለዩ ነይሮም። እቲ ቁጽሪ ኣብ 2016 ኣብ ዝተገብረ መጽናዕቲ ናብ 44 ወሪዱ ኣሎ። እቲ ክብጻሕ ዝድለ ናይ 5 ዓመት ታርጌት 32 እዩ። ናብ ትካላት ጥዕና ተመላሊሰን ናይ ቅድሚ ሕርሲ ቸክ ዝገብራ ኣዴታት እዩ። እቲ ሚእታዊት ኣብ መጀመርታ 90ታት 1991 19 ሚእታዊት ጥራሕ እዩ ነይሩ። እዚ ቁጽሪ ኣብ 2015 ኣብ ዝተገብረ መጽናዕቲ 95 ሚእታዊት በጺሑ ኣሎ። ሸፈነ ክታበት ሓደ ካብቲ ኤርትራ ኣብ ሸቶታት ሚልዮንዩም ዝተዓወተትሉ እዩ። ከምቲ ኣቐዲሙ ዝተገልጸ፣ እቲ ሚእታዊት ድማ 93.5 ማለት 94 ሚእታዊት በጺሑ ኣሎ። ንተመሓላለፍቲ ሕማማት ብዝምልከት ድማ፣ ኣገልግሎት ቅድሚ ሕርሲ ካብ ዝገበራ ልዕሊ 90,000 ኣዴታት 0.18 ሚእታዊት ጥራይ ተሰከምቲ HIV ኤድስ ኮይነን ምጽንሐን ዝጠቐሰ ኣቶ ተወልደ፣ ሕማማት ዓሶን ቲብን ስግኣት ህዝባዊ ጥዕና ኣብ ዘይኮኑሉ ደረጃ ከም ዝበጽሑ ኣብሪሁ። ኣብ መጨረሻ ንሪኦ ዝርጋሐ HIV ኣብ ኣገልግሎት ቅድሚ ሕርሲ ዝረኽባ ኣዴታት እዩ። ኣብ መጀመርታ 2004 2.5 እዩ ነይሩ። ክሳብ 2006 ርኡይ ለጠቕታ እዩ ኣርእዩ። ኣብዚ ግዜ እዚ ኣገልግሎት ቅድሚ ሕርሲ ክገብራ ካብ ዝመጻ ልዕሊ 90,000 ዝበጽሓ ኣዴታት 0.18 ሚእታዊት ካብአን ጥራሕ እየን ተሰከምቲ HIV ኤድስ ኮይነን ጸኒሐን። ኣብ ሚኒስትሪ ጥዕና ዳይሬክተር ፖሊስን ውጥንን ኣቶ ተወልደ ዮሃንስ ኣብ መወዳእታ፣ ብቑዕ፣ ውሑስ፣ ብቐሊሉ ክርከብ ዝኽእልን ብንቑሕ ተሳትፎ ህዝቢ ዝረጋገጽን ዝተማልአ ኣገልግሎት ጥዕና ንምዝርጋሕ ዕቱብ ጻዕርታት ይካየድ ከም ዘሎ ገሊጹ። ሸቶታት ዘላቒ ልምዓት፣ ምጥፋእ ድኽነት፣ ምውጋድ ጥሜት፣ ምውሓስ ምሉእ ጥዕና፣ ብቑዕ ትምህርቲ፣ ጾታዊ ማዕርነት፣ ጽሩይ ማይን ንጽህናን፣ ተተካኢ ጸዓት፣ ስራሕን ቁጠባዊ ዕቤትን፣ መሃዝነትን ትሕተ ቅርጽን፣ ምንካይ ዘይምዕሩይነት፣ ህላወ ጥዑይ ከተማታት፣ ሓላፍነታዊ ኣህላኽነት፣ ሽርክነትን ምትሕግጋዝን፣ ሰላምን ማዕርነትን፣ ህይወት ኣብ ልዕሊ መሬት፣ ህይወት ኣብ ትሕቲ ማያት፣ ከምኡውን ክሊማዊ ስራሕ ዝብሉ 17 ሸቶታትን 169 ናይ ትግባረ ነጥብታትን የጠቓልል። ኣብ ዝተፈላለያ ሃገራት ዝነብሩ ኤርትራውያን ዝኽሪ መበል 30 ዓመት ናጽነት ብምዕሩግ ኣገባባት ይጽንብሉ ኣለዉ። ካብ ኤምባሲ ሜድያ ዝተረኽበ ሓበሬታ ከም ዘነጽሮ፣ ከም ኣካል ናይዚ ዓቢ ሃገራዊ መደብ፣ ኣብ መላእ ዓለም ዝርከቡ ኤርትራውያን ኣብ ሓደ መድረኽ ብማንዛ፣ ብእኩብ ይኹን ብተናጸል ዝሳተፍዎ ናይ ሓደ ሰሙን ዝቕጽል ንጥፈታት ብ18 ግንቦት 2021 ጀሚሩ። እዚ መደብ እዚ ካብቶም ቅድሚ ሕጂ ብማንዛ ዝተኻየዱ ንጥፈታት ዝሰፍሐን ፍሉይ ትሕዝቶ ዘጠቓልልን ክኸውን እንከሎ፣ ብዝተፈላለየ ኣማራጺታት ማሕበራዊ ሜድያ ከም ዝፍኖ እቲ ዝተረኽበ ሓበሬታ የነጽር። እቲ መሰናድኦታት ኣብ ለንደን ብዝተኻየደ መደብ ምውላዕ ሽግ ናጽነትን ባንዴራይ ኣንበልብልን ብኣምባሳደር እስጢፋኖስ ሃብተማርያም ክብገስ እንከሎ፣ ነበርቲ ከተማታት ለንደን፣ ቢርሚንግሃም፣ ሌስተር፣ ማንቸስተር፣ ኮቨንትሪ፣ ኖቲንግሃም፣ ኒውካስል፣ ሊቨርፑል፣ ሊድስን ሼፊልድን ማካይኖም ብባንዴራ ኤርትራ ወቂቦም ኣብ ቀንዲ ጎደናታት ሰልፊ መካይን ኣካይዶም። ብዘይካዚ፣ ንጉዕዞ ናጽነትን ምውሓስ ልኡላውነትን ኣብ ጉዕዞ ዘጋጥሙ ተጻብኦታትን መሰናኽላትን ዝተኸፍለ ዋጋን ዝተሰግረ መስገደላትን ዘንጸባርቕ መደብ፣ ከምኡውን ተዘክሮታት ተጋደልትን ሓፋሽ ውድባትን ኣካል ናይቲ ጽምብል ከም ዝኾኑ ክፍለጥ ተኻኢሉ ኣሎ። ኣብ ንኡስ ዞባ ተሰነይ ኣብ ትሕተ ቅርጺ ሕርሻ ዝተገብረ ወፍርን ዝተኻየደ ምድልዳል መሬትን ኣብ እቶታውነት ሕርሻ ርኡይ ዕቤት ከም ዘመዝገበ ተገሊጹ። ኣብ ምምሕዳር ናይቲ ንኡስ ዞባ ሓላፊ ቁጠባዊ ልምዓት ኣቶ ኢድሪስ መሓመድ ስራጅ ንኤሪና ኣብ ዝሃቦ ሓበሬታ፣ መንግስቲ ኤርትራ ኣብቲ ከባቢ ዘሰላስሎም ዓበይቲ ልምዓታዊ መደባት ዘመናዊ ሕርሻ ክተኣታቶን ክሰፍሕን ድፍኢት ከም ዝነበሮ ኣረዲኡ። ከም ውጽኢት ናይዚ፣ ቅድሚ ናጽነት ውሑድ ጀራዲንን ብውሱናት ሓረስቶት ዝካየድ ድሩት ክረምታዊ ሕርሻን ጥራይ ዝነበረ ዝጠቐሰ ኣቶ ኢድሪስ፣ ኣብዚ እዋን እዚ ብ200 ሓረስቶት ዝውነን ብመስኖ ዝለምዕ ልዕሊ 2,000 ሄክታር ከም ዘሎ፣ ኣስታት 22,000 ሄክታር ድማ ብክረምታዊ ዝናብ ከም ዝለምዕ ገሊጹ። ንእቶታውነት ብዝምልከት ድማ፣ ዓመታዊ ኣስታት 36,000 ኩንታል ፍረታት፣ ልዕሊ 80,000 ኩንታል ኣሕምልቲ፣ ከምኡውን ካብ 70,000 ክሳብ 150,000 ኩንታል ኣእካል ከም ዝሕፈስ ብምብራህ፣ ኣብ 2017 ብዝተገብረ መለሳ መሬት ሕርሻ 13,570 ሄክታር ን6,769 ስድራ ቤታት ከም እተዓደለ ኣፍሊጡ። ብተሳትፎ ህዝብን መንግስትን ዝተሰርሓ ክልተ ዲጋታት፣ ክልተ መእለይ ውሕጅን ሰለስተ ራህያታትን ድማ ኣብ መደባት ሕርሻዊ ልምዓት ብሓፈሻ፣ እቶታውነት ሕርሻን ሃብቲ እንስሳን ድማ ብፍላይ እወታዊ ኣስተዋጽኦ ከም ዝገበራ ኣቶ ኢድሪስ ኣብሪሁ። ኣብ ቤት ጽሕፈት ሕርሻ ንኡስ ዞባ ተሰነይ ሓላፊ ኣሃዱ ልምዓት ቡቕሊ ኣቶ ዓንደማርያም ኣምለሶም ብወገኑ፣ ሓረስቶት ናይቲ ከባቢ ኣብ ርእሲ እቲ ከካይድዎ ዝጸንሑ ልሙድ ልምዓት ኣእካል፣ ፍረታትን ኣሕምልትን ካብ 2010 ጀሚሮም ከበሳዊ ኣዝርእቲ ጣፍን ስርናይን ብስፍሓት ከልምዑ ከም ዝጀመሩ ሓቢሩ። ኣብቲ ንኡስ ዞባ 317,000 ጥሪት ከም ዝርከባ ዝጠቐሰ ሓላፊ ሃብቲ እንስሳ ኣቶ ኤልያስ ምናሰ ድማ፣ ዝግበረልና ጥዕናዊ ክንክን ምስ ዘለወን እኹል መጋሃጫ ተደሚሩ ብጽቡቕ ይስስና ከም ዘለዋ ኣብሪሁ። ሓላፊ ኣሃዱ ምዕቃብ ማይን ሓመድን ልምዓትን መስኖን ኢንጂነር መርሃዊ ገብረሚካኤል ብግዲኡ፣ ዲጋታትን ራህያታትን ካብ ድበት ንምክልኻል ብህዝቢ ዝሰላሰል ሰፊሕ ናይ ምጅራፍን ምዝላይን ንጥፈታት ኣብ ምርግጋእ ኣከባብን ምህብታም ትሕተ ማያዊ ማይን ዘለዎ ተራ ብቐሊል ዝጥመት ከም ዘይኮነ ሓቢሩ። ኣብ 1998 ዝተመስረተን 4,000 ኣባላት ዘለዎን ሃገራዊ ማሕበር ጽሙማን ኤርትራ፣ ዓቕሚ ኣባላቱ ንምምዕባልን ዝተማልአ ኣገልግሎታት ንኽረኽቡን ምስ ዝምልከተን ኣካላት መንግስቲ ተዋሃሂዱ ይሰርሕ ኣሎ። ወኪል ኤረና ናዝሬት በይን ንዘዳለወቶ ጸብጻብ ያዕቆብ ገብረትንሳኤ ከቕርቦ እዩ። ኣቦ ወንበር ማሕበር ኣቶ ወልደሚካኤል ስእለ ንኤሪና ኣብ ዝሃቦ ሓበሬታ፣ ሰብኣዊ ክብርን መሰላትን ጽሙማን ምሕላውን ምጥባቕን፣ ማዕረ ዕድላት ንክረኽቡን ኣብ ጉዳይ ሃገር ተዋሳእቲ ንክኾኑን ምጽዓር፣ ቋንቋ ምልክት ኣብ ሃገራዊ ካሪክለም ንኽኣቱ መጽናዕቲ ምክያድ፣ ሕብረተሰብ ኣብ ስንክልና ጽመት ቅኑዕ መረዳእታ ንኽህልዎ ጎስጓስ ምክያድ፣ ሞያዊ ስልጠናታት ከምኡውን ናይ ስራሕን ልቓሕን ዕድላት ንክረኽቡ ምጽዓር ካብ ዕላማታትን ስትራቴጂካዊ መደባትን ማሕበር ምዃኖምን ንትግባረኦም ይስራሕ ከም ዘሎን ገሊጹ። ምምዕባል ዓቕምታት ኣባላት ናይ ቀዳምነት ቀዳምነት እዩ ዝበለ ኣቶ ወልደሚካኤል፣ ኣብ ዝሓለፈ ዓመታት ልዕሊ 700 ናይ ምንባብን ምጽሓፍን ክእለት ከጥርዩ እንከለዉ፣ 1500 ብስፌትን ቅድን ኣልባሳት፣ 60 ብስእልን ቅብኣን፣ 20 ብስነ ጽባቐ ጸጉሪ ርእስን ምቕምቃምን፣ 15 ብዕርያ ብሽክለታ፣ 20 ብጽርበት ሓጺንን ዕንጨይትን፣ 30 ድማ ብሞያታት ሕርሻ ከም ዝሰልጠኑ ኣፍሊጡ። ሃገራዊ ማሕበር ጽሙማን ኤርትራ ኣባላት ኣፍልጦኦምን ንቕሓቶምን ክብርኽ ብርክት ዝበሉ ጎስጓሳትን ኣስተምህሮታትን ሂቡ፣ ወለዲ ጽሙማን መላእ ሕብረተሰብን ናይ ስራሕ መሻርኽትን መረዳእታኦም ኣብ ጽመትን ጽሙማን ከም ዝብርኽ ገይሩ ይገብር ኣሎን። ጽሙማን ተጠቀምቲ ኩሉ ማሕበራዊ ኣገልግሎትን ምዕሩይ መሰላት ክኾኑ ይጽዕርን ይጣበቕን፣ ንምዕዋቱ ድማ ይሰርሕ ኣሎ። ጽሙማን ኣብ ወሃብቲ ኣገልግሎት ትካላት ከም ዜና፣ ኣብያተ ፍርዲ፣ ትምህርቲ፣ ምምሕዳራት፣ መደበር ጥዕና ወዘተ ናይ ምስትርጓም ኣገልግሎት ክረኽቡ ይተሓጋገዝ። ኣገደስቲ መምሃሪ መሰልጠንን መወከስን መጻሕፍትን ቋንቋ ምልክትን መዝገበ ቃላትን ኣብ ምድላው ይነጥፍ። ናይ ምምዕባል ዓቕሚ ሰብ ዝሕግዙ ዝተፈላለዩ ስልጠናታት ከም ምሕደራ፣ ዋኒን፣ ንግዲ፣ ጀንደር፣ ኢደ ጥበብን ስፌት ቅዲ ክዳንን ብምሃብ ነብሶም ከም ዝኽእሉ ምግባር፣ ባህልን ስፖርትን ጽሙማን ንምዕባይ ምስራሕ። ማሕበር ምስ ሚኒስትሪ ዕዮን ማሕበራዊ ድሕነትን ብምትሕብባር ኣብ ኣካዳሚያዊ ትምህርትን ሞያዊ ስልጠናታትን ዘተኮረ መደባት ከም ዘሰላሰለ ጠቒሱ ከኣ፣ ዛጊት 3000 ኣባላት ኣብ መንግስታውን ናይ ግልን ትካላት ናይ ስራሕ ዕድል ከም ዝረኸቡ፣ ከምኡውን 250 ኣባላት መበገሲ ስራሕ ዝኾኖም ንኡስ መጠን ልቓሕ ከም እተዋህቡ ኣብሪሁ። 90 ሚእታዊት ጽሙማን ካብ ቋንቋ ምልክት ዘይመልኩ ወለዲ ዝተወልዱ ስለ ዝኾኑ፣ ወለዲ ልሳን ናይ ደቆም ኮይኖም ኣብ ማሕበር ተጸንቢሮም ክዋስኡ ምእንቲ ጻዕርታት ከም ዝካየድ፣ ክሳብ ሓምሻይ ክፍሊ ጥራይ ንዘሎ ዕድላት ኣካዳሚያዊ ትምህርቲ ንምስፋሕ እውን ማሕበር መምሃሪ ቋንቋ ምልክትን መወከሲ መጻሕፍትን መዝገብ ቃላትን ተንቀሳቓሲ ስእልን ከምኡውን ካልእ ናውቲ ኣዳልዩ መስርሕ መምሃርን ምስትምሃርን ንምቕጻልን ንምድንፋዕን ይጽዕር ከም ዘሎ ኣቶ ወልደሚካኤል ሓቢሩ። ወለዲ ጽሙማን ምስ ጽሙማን ደቆም ዘለዎም ቅርበትን ዝምድናን ብሰንኪ ቋንቋ ምልክት ዘይምፍላጦም ኣብ ምእላዮም ደቆም ክጽገሙን ክትርኢ ልሙድ ተርእዮ እዩ። ምስ ደቆም ብቕርበት ብምርድዳእ ቋንቋ ምልክት ክፈልጡን ክተሓጋገዙን ኣብ ማሕበር ክምዝገቡን ባይታ ክፈጥሩሎም ይግባእ። ኣብ ሃገርና ቤት ትምህርቲ ጽሙማን ካብ ቀዳማይ ክሳብ ሓምሻይ ጥራሕ እዩ ዘሎ። ንሱ ድማ ከምቲ ዝግባእ ንጽሙማን ንኹሉ ኣብ ሃገር ዘሎ ከተኣናግድ ወይ ንኹሎም ከምህር ኣይክእልን። ዓቕምታት ይጎድል። ብዓብዩ ድማ እቲ ናይ ቋንቋ ምልክት ከምቲ ዝግባእ ኣይሰፍሐን። ሕትመታት የድሊ። በብዓይነቱ ዓውደ ትምህርቲ ሕትመታት ምውዳድ የድሊ። ዓቢ ወፍሪ ክትገብር ይግባእ። ስለዚ ኣብ ትምህርቲ ጎስጓስ፣ ኣፍልጦ፣ ንቕሓት ጌርካ ሰፊሕ ባይታ ንኽፍጠር እቲ ማሕበር ይጽዕር ኣሎ። ኣብ መወዳእታ ድማ ወለድን ኣለይትን ጽሙማን ኣገዳስነት ማሕበር ተረዲኦም ደቆም ብኣጋ ክምዝግቡ፣ ትምህርቲ ቋንቋ ምልክት ንምዕባይን ንምስፋሕን ኣብ ዝግበር ቀጻሊ ጻዕሪ ግደ መሻርኽቲ ክዓዝዝ ብምልባው፣ ንቕሓትን ኣፍልጦን ጽሙማን ንምብራኽ ብሚኒስትሪ ዜና ንዝግበር ናይ ሽርክነት ኣበርክቶ ኣመስጊኑ። ኣብ 1998 ዝተመስረተ ሃገራዊ ማሕበር ጽሙማን ኤርትራ 4000 ኣባላት ኣለውዎ። ናብ ካልእ ዜና ምስ ንሰግር፣ ሓበሬታ ካብ ሚኒስትሪ ጥዕና። ሎሚ 21 ግንቦት ኣብ መወሸቢ ማእከላት ዞባታት ማእከልን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 15 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ 13 ኣብ ኣስመራ ዞባ ማእከል፣ ክልተ ድማ ኣብ ጢዖ ዞባ ደቡባዊ ቀይሕ ባሕሪ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ በቲ ቫይረስ ተለኺፎም ኣብ ሆስፒታላት ዞባ ማእከል ክንክን ክግበረሎም ዝጸንሑ 11 ዜጋታት ሓውዮም ተፋንዮም ኣለዉ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3921 በጺሑ ኣሎ። 3711 ካብዚኦም ሓውዮም ዝተፋነው፣ 14 ብሞት ዝተፈልዩ፣ 196 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 21 ግንቦት 2021። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። እስራኤልን ፍልስጤማዊ ምንቅስቓስ ሓማስን ንኽልተ ሳምንታት ዝቐጸለ ግጭት ንምግታእ ዝሕግዝ ምቁራጽ ተኹሲ ክገብሩ ተሰማሚዖም። እቲ ብመንጎኝነት ግብጺ ዝተበጽሐ ስምምዕ ናብ ሎሚ 21 ግንቦት ካብ ዘውግሐ ለይቲ ተግባራዊ ከም ዝኾነ እዮም ሰበስልጣን ምንቅስቓስ ሓማስ ገሊጾም ዘለዉ። እስራኤል ነቲ ካብ 10 ግንቦት ኣብ ወሽመጥ ቓዛ ከተካይዶ ዝጸንሐት ደብዳብ ከተቋርጾ ካብ ማሕበረሰብ ዓለም ተደጋጋሚ ጻውዒት ክቐርበላ ምጽንሑ ዝፍለጥ እዩ። በቲ ደብዳብ ዝበዝሑ ፍልስጤማውያን ዝርከብዎም ልዕሊ 230 ሰባት ክቕተሉ እንከለዉ፣ ኣስታት 1900 ካልኦት ከም ዝቖሰሉ ጸብጻባት ይጠቕሱ። እዚ ኣብ ትሕቲ ቅርጺ ወሽመጥ ቓዛ ከቢድ ዕንወት ዘውረደ ደብዳብ፣ ድሕሪ እቲ ኣብ 2014 ዝተኻየደ ተመሳሳሊ ፍጻሜ ዝዓበየ ሰብኣውን ንዋታውን ክሳራታት ዘውረደ ኮይኑ ኣሎ። ዝኸበርኩም ተዓዘብቲ፣ ዜና ቅድሚ ምዝዛምና ኣርእስታቱ ከዘኻኽረኩም። መራሕቲ ስዊዘርላንድ፣ ሽወደን፣ ቱርክን ፈረንሳን ናይ ዮሃና መልእኽቲ ሰዲዶም። በዓል ናጽነት ኣብ ዞባታት ሰሜናዊ ቀይሕ ባሕርን ጋሽ ባርካን ብውዕዉዕ መንፈስ ተጸንቢሉ። ኣብ ንኡስ ዞባ ተሰነይ ኣብ ትሕቲ ቅርጺ ሕርሻ ውጽኢታዊ ወፍሪ ተገይሩ። እስራኤልን ፍልስጤማዊ ምንቅስቓስ ሓማስን ምቁራጽ ተኹሲ ክገብሩ ተሰማሚዖም። ኣብ ኣውስትራልያ ክሊማዊ ለውጢ ንምግታእ ቅልጡፍ ስጉምቲ ክውሰድ ዝጽውዕ ሰላማዊ ሰልፊ ተኻይዱ። ኣብ ኣሜሪካን ስጳኛን ዝተኸስተ ሓደጋታት ባርዕ መሮር ኣከባብያውን ንዋታውን ዕንወት ኣውሪዱ።